سلام الله مساحتكم يكون شمقيتنا مدحنا يسوع كريستوس كان مبل 94 مزمور كان ببي و እግዚአብሔር አምላክሕነ አታ አምላክሕነ አንጸባረቕ አታ ፈራድ ምድሪ ተንስእ ንዕቡያት ከም ግብሮም ፍደዮም ክሳዕ መኣዝ እቶም ረሲኣን ጎይታዬ ክሳዕ መኣዝ ረሲኣን ክዕወቱ እዮም ዘረባ ድርቅና የፈልፍሉ ኩሎም ግብርቲ እከይ ይጅሃሩ ኣለዉ ወእግዚአብሔር ንህዝብኻ የቕጥቅጥዎ ንርስትኻ እውን የጨንቕዎ ኣለዉ ንመበለትን ስደተኛን ይቐትሉ ንዘኽታማት ከኣይሓርዱ እዮም እሞ እግዚአብሔር ኣይሪኦም ኣምላኽ ያዕቆብ ኣየስተብህሎን እዩ ይብሉ ኣለዉ ኣቱም ዳንዴታት ህዝቢ ኣስተውዕሉ ኣቱም ዓያሱ መኣዝ ኢኹም እትልብሙ እዝኒ ዝተኸለስ ኣይሰምዕን ዶ ዓይኒ ዝፈጠረስ ኣይርእን ዶ ንህዛብ ዝቐፅዕ ፍልጠት ንሰብ ዝምህር ኣይግስፅን ዶ እዩ እግዚአብሔር ንሓሳባት ሰብ ከንቱ ምዃኑ ይፈልጦ እዩ ዎ እግዚአብሔር ጉድጓድ ንረሲእ ክሳዕ ዝኳዓት እቲ ካብ መዓልቲ መከራ ከተህድኦ ኢልካ እትቐፅዖን ብሕግኻ እትምህሮን ሰብ ብፁዕ እዩ እግዚአብሔር ንህዝቡ ኣይክድርብዮን ንርስቱ ከዓ ኣይክሓድጎን እዩ ፍርዲ ኣብ ጽድቂ ክምለስ እዩ እሞ ኩሎም ቁንዓት ልቢ ክስዕብዎ እዮም ኣብቶም ገበርቲ ክፉእ መን ይትንስኣለይ ኣብቶም ዓመፀኛታት ከ መን ይቆመለይ እግዚአብሔር ረድኤተይ ነይሩ እንተዘይከውንሲ ነፍሰይ ኣብ ስቕታ ንምሕዳር መቐረበት ነይራ ጎይታዬ እግረይ ኣንደል ሃፀ ምስ በልኩ ጸጋኻ ደገፈኒ ጓሕልበይ ኣብ ውሽጠይ ምስ በዚሐ ምጽንናዕካ ንነፍሰይ ኣሓጐሳ ከም ሕጊ ኢና እናበሉ ዓመፅ ዝገብርሉ መንበር ጥፍኣዶ ምሳኻ ሕብረት ኣለዎ እዩ ንነፍሲ ጻድቕ ሓቢሮም ይወድቅዎ ንንጹህ ደም ድማ ይኹንንዎ ኣለዉ እግዚአብሔር ግና በሪኽ መጸግዕየይ ኣምላኽ ድማ ከውሒ መዕቆብየይ እዩ ዓገቦም ኣብ ርእሶም ይመልስ ብእከዮም ከኣኸጥፍኦም እዩ እግዚአብሔር ኣምላኽና ከጥፍኦም እዩ እግዚአብሔር ስለቓልካ ክብርን ምስጋናን ንዓኻ ይኹን ሃሌሉያ ጸጋኻ ይደግፈና ጎይታ ጸጋኻ ኣብ ልዕሌና ይንጀርብብ ብሽም ኢየሱስ ክርስቶስ ኣሜን ተባረኹ ንጎይታናን መድሓኒናን ኢየሱስ ክርስቶስ ናፍቲ ጅማርን ደምዳምን እምነትና ንጠምት ኢየሱስ ክርስቶስ ኩሉ እዩ ኢየሱስ ጎይታ እዩ ስሙ ይባረኽ ተፈጸመ ኢሉ ኩሉ ሓጢኣትና መርገምና ሕማምና ኩሉ ፈዊስና ሃሌሉያ ስሙ ዝተባረኸ ይኹን አሜን ብሽም ኢየሱስ ክርስቶስ ተባረኹ